ድሕርዚ ዓቀይቲ እቲ ሹም ንየሱስ ናብ ኣዳራሽ ፍርዲ ኣእተውዎ። ንብዘሎ ጭፍራ እውን ናብኡ ኣከቡ። ክዳኑ ቀንጢጦም ከኣ ቀይሕ ባርኖስ ከደንዎ። ካብ እሾኽ ኣኽሊል ተኒጎም ኣብ ርእሱ ደፍእሉ። ኣብ የማናይ ኢዱ ዘንጊ ኣትሒዞም ከኣ ኣብ ቅድሚኡ እናተደፍኡ፣ "ኦ ንጉስ ኣይሁድ ከመይ ኢኻ?" ኢሎም ኣላገጹሉ። ጡፍ እውን በሉሉ። እቲ ዘንጊ ኣግዲፎም ከኣ ርእሱ ወቕዕዎ። ምስ ኣላገጹሉ ነቲ ባርኖስ ቀንጢጦም ክዳኑ ኸደንዎ። ክሰቕልዎ እውን ወሰድዎ። ሒዞምዎ ክኸዱ ኸለዉ ኸኣ ንስምዖን ቀሬናዊ ካብ በረኻ ክኣቱ ኸሎ ሓዝዎ። ደድሕሪ የሱስ ክጸውር ከኣ እቲ መስቀል ኣሰከምዎ። ብዙሕ ህዝቢ ከኣ ይስዕቦ ነበረ። ኣንስቲ እውን ዋይ ዋይ ይብላሉን ይበኽያሉን ነበራ። የሱስ ድማ ናባታተን ግልጽ ኢሉ፣ "ኣትን ኣዋልድ ኢየሩሳሌም፣ ኣካ እዝጊ ሃባ፣ እታ መኻን ዘይወለደት ከርስን ዘየጥበዋ ኣጥባትን ዝብሉለን መዓልታት ክመጻ እየን እሞ፣ ንርእስኽንን ንደቅኽን ደኣ ብኸያ እምበር፣ ንኣይሲ ኣይትብከያለይ።" ንኽልተ ኻልኦት ገበርቲ ክፉእ እውን ምስኡ ክስቀሉ ኣምጽእዎም።